በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 22 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩንኒ። ሚያዝያ ዕለት 22 እንኳዕና ብናይ ጻድቅ አቡነ ተክለ ሃይማኖት ዓመታዊ በዓል በሰላም ማብጽሐና አሜን። አቡነ ተክለ ሃይማኖት ጻድቅ ኢትዮጵያዊ ጻድቅን ሐዋርያን ቅዱስ አቡነ ተክለ ሃይማኖት በዛ መዓልቲ ካብ ኢትዮጵያ ናብ ኢየሩሳሌም ተጓዒዞም ካብ ቅዱሳት መካናትን ቦታታትን ዝተባረኹሉ እዩ። ጻድቅ አቡነ ተክለ ሃይማኖት ምድሪ እስራኤል ዝኣተው ኣብ በብመንገዱ መንፈሳዊ ዘርኢ እንዳዘርኡ እንዳኣምሃሩን እንዳኣመኑን ነበረ። ምስ ናይቲ ወቅቲ ዝነበረ ሊቀ ጳጳሳት አባ ሚካኤል ተራኺቦም እውን ቡራኬ ተዋሂቦም እዮም። እቲ ቀንዲ ጉዳይ ግን ድሕሪዚ እዩ። ጻድቅ አቡነ ተክለ ሃይማኖት እመቤትናን መድኃኔዓለምን ካብ ጽንሰቶም ስጋብ ዕርገቶም ዝረገጽዎ ቦታታት ክምልከቱ ከለው ብፍጹም ተደምሞ ወይ ከዓ ተገሪሞም ንብዓቶም ይፈስስ ነበረ። ምክንያቱ በቂዖም ስለ ዝነበሩ ኣቦና አቡነ ተክለ ሃይማኖት ዝርእይዎ እቲ ቦታ ጥራይ አይነበረን። እንታይ ደኣ ብጋህዲ ኣብ ቤተ መቅደስ ብስራቱ፣ ኣብ ቤተልሔም ልደቱ፣ ኣብ ቤተ ዮሴፍ ግዝረቱ፣ ኣብ ፈለገ ዮርዳኖስ ጥምቀቱ፣ ኣብ ቤት አልዓዛር ድማ ተኣምራቱን ይምልከቱ ነበሩ። ናይ ምብጻሖም መጨረሽታ ክፍሊ ናብ ዝኾነ ቀራንዮ በጺሖም እውን ጎይታናን ኣምላኽናን መድሓይናን ኢየሱስ ክርስቶስ ከም ዝተሰቐለ ኮይኑ እንተተመልከትዎ ካብ ዓይኖም ዝፈስስ ዝነበረ ቁጡዕ ንብዓት መልክዖም ቀየሮ እሞ ዓይኖም ጠፍአ። በቲ ቅጽበት ንስማ ኣፀዋውዓ ዝኸበረት እመቤትና ቅድስት ድንግል ማርያም ፈጢና መጺኣ ንተክለ ሃይማኖት ናብ ሰማይ ኣዕረገቶም። ኣብኡ ከዓ ናይ ብርሃን ዓይኒ ተቐቢሎም 6 ክንፊ ኣብቂሎም ናይ ወርቂ ካባ ላንቃ ለቢሶም ማዕጠንቲ ወርቂ ሒዞም ምስ 24 ካህናተ ሰማይ ተደሚሮም ንስላሴ ብሓድነትን ብሰለስነትን ተመልኪቶም ስብሃት ወክብር ለስሉስ ቅዱስ ይደሉ ኢሎም መንበረ ጸባኦትን ዓጢኖም ናብ መሬት ተመለሱ። በረከተ ምሕደረና ናይ አቡነ ተክለ ሃይማኖት አምላኽ ካብ ትሩፋቶም ጸጋን በረከትን ይኽፈለና አሜን። በረከተ ምሕደረና አሜን። ከምኡውን ኣባ ይስሐቅ በዛ መዓልቲ ካብ ደቡብ ግብፂ ካብ አውራጃ ካብ ሆሪን ከተማ ዝከበረ ኣባ ይስሐቅ ዓረፈ። ናይዚ ቅዱስ ኣቦኡ አብርሃም ኣዲኡ ከዓ ሶስና ይበሃሉ። ኣቦኡን ኣዲኡን አብርሃምን ሶስናን ይበሃሉ። ብንእሱ ከሎ ኣዲኡ ስለ ዝሞተቶ ንበይኑ ብዘይ ኣደ ኣቦኡ ይዕብዮ ነበረ። ቁሩብ ኣብ ዝዓበየሉ ግዜ ድማ ናይ ኣቦኡ ኣባጊዕ ዝሕሉ ኮነ። ኣቦኡ ከዓ ካልእ ሰበይቲ ኣተወ። በተን ወርሓት ከዓ ዓብይ ጥምየት ኮነ። ሰበይቲ ኣቦኡ ከዓ ትጸልኦ ነበረት። ብዘይካ ቁሩብ እንጀራ ከዓ ካልእ ኣይትህቦን ነበረት። ንሱ ኸማን ኩሉ ግዜ ነቲ ዝሃበቶ ንጓሶት ሂቡ ንሱ ግን ስጋ ምሸት ይጸንሕ ነበረ። ምስሑ ንጓሶት ከም ዝህብን ኩሉ ግዜ ስጋ ምሸት ከም ዝጸውምን ኣቦኡ ሰሚዑ ሓቂ ከም ዝኾነ ክርኢ ኢሉ ናብኡ ኸደ። በረከቱ ይሕደረና። እቲ ቅዱስ ህፃን ድማ በረከቱ ይሕደረና። እቲ ቅዱስ ህፃን ከዓ ናይ ኣቦኡ ምምጻእ ፈሊጡ ኣብ ልብሱ 3 ጭቃ ኣኽቢቡ ኣዕቢጡ ኣሰረ። ነብኡ ከም ዝተኣሰረ ኮይኑ ከም ዝርእየሉ ግዜ ሕምባሻ ምእንቲ ክመስሎ ማለት እዩ። ኣቦኡ ኣብ ዝመጸሉ ግዜ ናይ ወዱ ልብሲ ከፊቱ ረኣዮ እሞ ሕምባሻ ኮይኑ ጸንሖ። ነቲ ጭቃ ኣዕቢጡ ማለት እዩ። ነቲ ጭቃ ዝነበረ ሕምባሻ ኮይኑ ረኸቦ። ነቲ ዝሓወሰወሉ ከዓ ሰብ ከዓ ምግቡ ንጓሶት እንተሂቡ ደኣ
بزالم معنتي إذا حنباشا أبي ترخيبلو إلو حاتة نسرقة بحقي هيبو إيو بلا كالوت بزحات كأ مسيوم بزنجر مسكر تخنو أبو خا أدنق نجزاوير كأ مسكنة أبا يساق كأ أبز عبي جزي أبا إلياسنا بزبهال أبو خيدو منكوس كوينو أو نتقارله بزح عمتات نورا أبا إلياس أبز عرفو جزي كأ برنوك نابت بهال قدام كدمو سمو زكراس مس بهال أرقا وخا بعبي قد تتصميد نورا أبو منتي كرخبو إلو كأب كله عادي زور نبرا بزي ببرنوك قدام أبزر خابو جيزي مسؤو نخملس أبو لمنا جن أي كونن بلا أبا زكراس كأ مسابو خير سجاب زعرف كأ مسؤو خنبر عززو زي قدوس أبو كأ مسابو كيدو سجاب زعرف مسؤو نبرا أبو أبز عرفه جيزي أبو زقدفو جذب نخل ندخاتات ንምስኪናትን ሃቦም እሞ ካብቲ ከተማ ቁሩብ ርሕቕ ኢሉ ንባዕሉ ንእሽተይ መሕደሪ ሰርሐ ብሰላም ስጋብ ዝዓርፈላ መዓልቲ ከዓ ብዘይ ምቁራፅ ብእፁብ ገድሊ ብፆምን ጸሎትን ብስግደትን ነበረ ኣብ ዝዓረፈ ግዜ ከዓ ኣብ ጽቡቕ ቦታ ኣንበርዎ ድሕሪኡ ግን ተሰወረ ድሕሪ ብዙሕ ዘመናት እግዚኣብሔር ክገልጾ ፈትዩ ኣብ ልዕሊ መቃብሩ መብራህቲ ክበርህ ከሎ እቲ መብራህቲ ከዓ እኽሊ ንዝዓጽዱ ሰባት 3 መዓልቲ ዝኣክል ተረኣየ ክርእይዎ ከዓ ናብቲ ቦታ ምስ በጽሑ እቲ መብራህቲ ካብኦም ተሰወረ ብኩሉ ስጋብ ዝስማዕ ከዓ ከምዚ ኢሉ ነበረ ድሕሪ እዚ ከዓ ኣብ ልዕሊ መቃብሩ እንዳብርሀ እቲ መብራህቲ ደጊሙ ተረኣዮም ስጋኡ ከዓ ኣብኡ ከም ዘሎ ካልኣይ ግዜ ብሕልሚ ነገሮም ምእመናን ከዓ ኣኽቢሮም ብገመድ ጽዒኖም ናብቲ ማእከል ሃገር ናብ ሆሪን ወሰድዎ ነስሪን ኣብ እትበሃል ዓዲ ማእከል ምስ በጽሑ ከዓ እቲ ገበል ኣብኡ ተንበርክኸ ንኽትስእ ከዓ ሃረምዎ ምትሳእ ከዓ እምቢ በለ ጸኒሖም ግን መንበሪኡ ናይ ትሬሳ ኣብዚ ዓዲ ንኽኸውን ናይ እግዚኣብሔር ፍቓድ ከም ዝኾነ ፈለጡ ካብኡ ከዓ ብስሙ ቤተ ክርስቲያን ሰሪሖም ስጋኡ ኣብ ውሽጣ ኣንበርዎ ካብኡ ከዓ ብዙሕ ድንቂ ዝኾነ ተኣምራት ተገልጸ ናይ ኣባ ይስሐቅ በረከት ምስ ኩላትና ይኹን ኣሜን ከምኡውን ቅዱስ እለ እስክንድሮስ በዛ ለማዓንቲ ቅዱስ ኣባ በዛ መዓልቲ ዝነበረ ናይ ኣባ እስክንድርያ ሊቀ ጳጳሳት ንኣቦታትና ሊቃነ ጳጳሳት መበል 19 ዝኾነ እለ እስክንድሮስ ዓረፈ ስልኡ ከዓ ሐዋርያዊ ኣባ አትናቴዎስ ከምዚ በለ ኣቦይ እለ እስክንድሮስ ተቐሚጡ ወንጌል ኣየንብብን ጠጠው ኢሉ የንብብ ደኣ ነበረ እምበር ምስኡ ከዓ ብርሃን ኣሎ በለ ካልኣይ ከዓ ብዛዕባኡ ክዛረብ ከሎ ናብኡ እመምኔቶች መጺአን ኣባና 7 መዓልቲ ዝጾማ ደናግል ኣለዋ ብኢደን ከዓ ዝኾነ ይኹን ስራሕ ኣይሰርሓን ኢለን ነገራኦ ንሱ ከዓ ዘነሕዋተይ ኣነ 2 መዓልቲ ከማን ከቶ ኣይጾምኩን ፀሓይ ክሳብ ተኣቱ ጸኒሐ ኣይበላዕኩን ብልክዕ ይበልዕ ብልክዕ ከዓ ይጸውም ብልክዕ ብመጠን ይሰርሕ ብልክዕ ምእንቲ ክበልዑ ብልክዕ እውን ይጾሙ ምእንቲ ብልክዕ ክሰርሑ ኢሉ ነጊርወን ብጽቡቕ ስራሕ ኩለን ይስለፉ በለ ይቕረታ ናይዚ ቅዱስ ወለዱ ሕያወት ምእመናን እዮም ንሱ ከዓ ኣብ ቤተ ክርስቲያን እንዳገልገለ ኣብ ውሽጣ ካብ ንእስነቱ ጀሚሩ ዓበየ ኣባ መክሲሞስ ኣናጉንስጢስነት ኣባ ቴዎናስ ዲቁና ተፍጻሜተ ሰማዕት ጴጥሮስ ከዓ ቅሽና ሸምዎ ንሱ ከዓ ካብ ንእስነቱ ጀሚሩ ንጹህ ድንግል እዩ ኣባ ጴጥሮስ ብሰማዕትነት ዝሞተሉ ግዜ ምስ ቀረበ ኣብ ግዞት ቤት ከሎ ኣባ እስክንድሮስን ኣኪላስን ካብ ውግዘቱ ምእንቲ ክፈትሖ ስለ ኣርዮስ ናብኡ ኣትዮም ለመንዎ ስለኡ ንኣባ ጴጥሮስ ምእንቲ ክልምንሉ ንኽልቲኦም ስለ ዝለመኖም እዩ ኣባ ጴጥሮስ ግን ኣብ ልዕሊ ውግዘት ወሰኸሉ ከምዚ ኢሉ እውን ነገሮም ናይ ክብሪ በዓል ቤት ጎይታይን ኣምላኽን ኢየሱስ ክርስቶስ ዝተቐደደ ልብሲ ለቢሱ ተገለጸለይ ልብሰይ ኣርዮስ ቀዲድዋ በለኒ እዚ ማለቱ ድማ ናይ ባህሪ ሓድነት
ፈለያ ማለት እዩ ነዚ ውግዘት እውን ንኽውስኸሉ ንሱ ኣዘዘኒ ደጊሙ ከዓ ከምዚ ኢሉ ገለጸሎም ኣኪላስ ሊቀ ጵጵስና ከም ዝሽየም ድሕሪኡ ከዓ እለ እስክንድሮስ ከም ዝሽየም ንኣርዮስ ከዓ ንኸይቕበልዎ ብዝኾነ ስራሕ ንኸይተሓባበርዎ ኣዘዞም ኣባ ጴጥሮስ ከዓ ምስክርነቱ ኣብ ዝፈጸመ ግዜ ኣኪላስ ሊቀ ጵጵስና ተሾመ ናይ ኣቦኡ ጴጥሮስ ትእዛዝ ተሓላሊፉ ድማ ንኣርዮስ ካብ ውግዘቱ ፈትሖ ቅስና ቅሽና ከዓ ሸሞ ስለዚ ከዓ ኣኪላስ ኣብ መንበር ሽመቱ ከሎ 6 ወርሒ ከይጸንሐ ኣጋጣሚ ሞተ ድሕሪ እዚ ኣባ እለእስክንድሮስ ሊቀ ጵጵስና ተሾመ ኣብ መንበረ ሽመቱ ተቐመጠ ንኣርዮስ ከዓ ምስቶም ወገኑ ዝኾኑ ኣውጊዙ ኣሰረዶ ደቂ ሃገር ዓበይቲ ምስ ህዝቢ መጺኦም ካብ ውግዘቱ ንኽፈትሖ እውን ለመንዎ ኣብ ልዕሊ ውግዘት ክውስኽ እምበር ንኸይፈትሖስ ንኣባ ጴጥሮስ ከም ዝኣዘዞ ነገሮ ድሕሪዚ ኣርዮስ ናብ ቅዱስ ቆስጠንጢኖስ ከይዱ ብግፍዒ ወጊዝኒ ኢሉ ንኣባ እለእስክንድሮስ ከሰሶ ስለዚ እቲ ንጉስ 318 ዝኸበሩ ኣቦታት ኣብ ኒቅያ ከተማ ሰበሰበ ወይ ከዓ ኣከቦም እዚ ኣቦ እለእስክንድሮስ ተመሪጹ ኣብቲ ጉባኤ ሊቀ መንበር ኮነ ኣትናቴዎስ ከዓ ጸሓፊ ነበረ ንኣርዮስ ከዓ ተኸራኺሮም ክሕደቱ ብግልጺ ገበሩ ስለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ምስ ኣቦኡ ምስ ህይወቱ መንፈስ ቅዱስን ብመለኮቱ ትኽክል ከም ዝኾነ ኣረድእዎ ካብ ክሕደቱ ኣብ ዘይተመለሰ ግዜ ከዓ ኣወጊዞም ፈልዮም ካብ ቤተ ክርስቲያን ኣሳረድዎ ብሓንቲ ቃል ከዓ ጸሎተ ሃይማኖት ምስ ኣቦታት ሰርዑልና ካልኣይ ከዓ ብኦም ቤተ ክርስቲያን ዘለዓለም ተመርሓሎም 20 ቀኖና ከዓ ሰሪዖም ወሰኑ ድሕሪ እዚ ከዓ እዚ ኣቦ እለእስክንድሮስ ናብ መንበረ ሽመቱ ምስ ዓወት ተመለሰ ብጽቡቕ ሓለወ ከዓ ንምእመናን ሓለወ ኣብ ወንጌላዊ ማርቆስ መንበር ድማ 18 ዓመት ነይሩ ብሰላም ዓረፈ ኣምላከ ህያዋን ካብዚ ናይ ቅዱስ ኣቦ በረከት ይኽፈለና ኣሜን ከምኡውን ኣባ ሚካኤል ዘእስክንድርያ በዛ መዓልቲ ዝኸበረ ኣቦ ኣባ ሚካኤል ናይ እስክንድርያ ሊቀ ጳጳስ ዓረፈ ንሱ ከዓ ንኣቦታት ሊቃነ ጳጳሳት መበል 53 እዩ እዚ ቅዱስ ጻድቅ መንኪሱ ኣብ ኣስቄጥስ ናይ ቅዱስ ዮሃንስ ገዳም ኣበምኔት ኮይኖም ተሸሙ ድሕሪ እዚ ድማ በዘይ ፍቃዱ ወሲዶም ብግዲ ሊቀ ጵጵስና ኣብ እስክንድርያ ሃገር ሕዳር 24 ዕለት ሸምዎ ብሊቀ ጵጵስንኡ ስራሕ ድማ ተጸሚዱ ዝጋደል ኮነ ከም ናይ ሃዋርያት ሓለዋ ገይሩ ድማ ንምእመናን ሓለወ ዓብይ ጾም ኣብ ዝኣኸለ ግዜ ድማ ናብ ኣስቄጥስ ኣብኡ ንኽጸውም መጸ ቅድሚ ምሻሙ ኣብዚ ገዳም ውሽጢ ብብሕትውና ኮይኑ ዝገብሮ ዝነበረ ናይ ቀደም ገድሎ ሓሰበ ናይ ጎይታና ከዓ ከምዚ ኢሉ ለመኖ ንመድሃኒ ዓለም ማለት እዩ ጎይታ ሆይ ኣነ ብብሕቲ ምንባር ከም ዝፈቱ ንስኻ ትፈልጥ ኢኻ ነዛ ዝተሸከምክዋ ሽመት ክእለት የብለይን እሞ ኣይትግብአንን እውን ኣይኮነትን እያ እሞ ብብዝሒ ይቕረተኻ ነፍሰይ ወሲድካ ካብ ዝድኻም ምእንቲ ከተዕርፈኒ ኢልምነካ ኣለኹ ጎይታ ከዓ ልመናኡ ተቐበለ እሞ ድሕሪ በዓለ ፋሲካ ከዓ ብፍቕሪ ሓድነት ኣዕረፈ ናይ ሽመቱ ዘመን ከዓ 2 ዓመት 5 ወርሕን እዩ በረከትን ረድኤትን ምስ ኩላትና ህዝበ ክርስቲያን ይኹን ናይ ኣባ ሚካኤል ማለት እዩ በረከቶም ሕደረና ሚያዝያ ዕለት 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ተክለ ሃይማኖት ጻድቅ ቅዱስ እስክንድርያ ሊቅ ኣርዮስን ንኣርዮስ ዝወገዘ ኣባ ይስሐቅ ጻድቅ ኣባ ማርቆስ ሐዲስ ኣባ ሚካኤል ዘኢየሩሳሌም ኣባ ሚካኤል ዘእስክንድርያ ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት ቅዱስ ሉቃስ ወንጌላዊ ቅዱስ ደቁስዮስ ፈታዊ ናይ እመቤትና ኣዴና ማርያም ኣባ አንጦኒዮስ ኣበ መነኮሳት ኣባ ጳውሊ የዋህ በረከቶም ይሕደረና ኣሜን ናይ ዕለት 22 ስንክሳር ኣብዚ ይፍጸም ከምኡ ድማ ናይ ዕለት 23 ስንክሳር ንቕጽል በስመ አብ ወወልድ መንፈስ ቅዱስ አሐዱ አምላክ አሜን
23 ميازيا እንኳዕ ናብ ሊቀ ሰማዕታት ቅዱስ ጊዮርጊስ ዓመታዊ ናይ ሰማዕትነት በዓል ብሰላም ኣብጽሐና ኣሜን። ዓብይ ወክቡር ጊዮርጊስ ሰርወ ኣእላፍ ወመክብበ ሰማዕታት መጽሓፍ ገድሉ ከም ዝብሎ ናይ ሰማዕታት ሓለቃኦም ከምኡውን መጎሶም ዓብይን ክቡርን ሰማዕት ቅዱስ ጊዮርጊስ ድሕሪ 7 ዓመታት ናይ ስቃይ ጊዜ በዛ መዓልቲ ተሰየፈ። እዚ ጥንቲ ኣመጻጽኡ ከመይ እዩ እንተበሉ ቅዱስ ጊዮርጊስ ዝተወልደ ካብ ኣቦኡ ዘረንጦስን ኣንስጦስዮስ ወይ ከዓ ካብ ኣዲኡ ቴዎፕስታ ኣብ ናይ ቀደም ፋርስ ግዝኣት ፍልስጥኤም ልዳ ውሽጢ እዩ። ዝተባረኹ ወለዱ ክርስትና ብጽቡቕ ምሂሮም ኣቦኡ ኣዕረፈ። ቅዱስ ጊዮርጊስ 20 ዓመት ምስ መልኦ ከዓ ናይ ኣቦኡ ስልጣን ንክሕዝ ክኸይድ ከሎ ናይ ሕጂ ቤይሩት ወይ ከዓ ሊባኖስ ህዝቢ ድራጎን ከምልኹ ረኸቦም። ንሱ ግን ኣብቲ ከተማ ዝነብር ህዝቢ ምሂሩ ኣእሚኑ ነቲ ድራጎን ናብ ፈጣሪኡ ሓይሊ ቀቲሉ መንገዱ ቀጸለ። ቅዱስ ጊዮርጊስ ናብ ድድያኖስን 70 ነገስታትን ምስ በጽሐ ክርስቶስ ተኻሒዱ ንጣዖት ይስገድ ጸንሖ እሞ በቲ ሰዓት ድንግል እመቤትና ማርያም ናብ ሰማዕት ቅዱስ ጊዮርጊስ መጺኣ መከራኡን ክብሩን ነገረቶ። ንሱ ከዓ ብክርስቶስ ስም ምሟት መርጫኡ ነበረ። ካብ እመቤትና ከዓ ተባሪኹ ናብ ናይ ምስክርነት ኣደባባይ ወይ ከዓ ዓውደ ስምዕ በጽሐ። ድሕሪዚ ንተኸታታሊ 7 ዓመታት ብዙሕ ፀዋተ ወመከራ ተቐበለ። 3 ግዜ መይቱ ተንስአ። ካብ ናይ ወዲ ሰብ ናይ ተፈጥሮ ትዕግስቲ ንላዕሊ ዝኾነ ስቅያት ስለቕንዕቲ ተዋህዶ ሃይማኖት ክብል ብምቕባሉ ናይ ሰማዕታት ሓለቃኦም ፀሓይ ናይ ንግሆ ኮኸብ ብምባል ይጽዋዕ። ተውላጠ ጻማሁ ወህማሙ ዘተለኣለ መጎሰ ስሙ ከም ዝብል መጽሓፍ። ንቅዱስ ጊዮርጊስ ንዘመናት ብብዙሕ ስቃያት የጨንቕዎ ነበሩ እሞ ንሱ ግን ብጽንዓቱ ኣሸነፎም። 70 ነገስታት ምስ ሰራዊቶም ኣሕፈሮም። ንብዙሓት ብሚእቲ ሽሕ ዝቑጸሩ ኣህዛብ ከዓ ማሪኹ ንሰማዕትነት ኣብቅዐ። በዚ ዝተበሳጨወ ድድያኖስ ከዓ ንኮከበ ፋርስ ቅዱስ ጊዮርጊስ ንኽቆራርጽዎ ኣዘዘ። እቶም ወተሃደራት ከዓ ንቅዱስ ጊዮርጊስ ቆራሪጾም ኣብ ብረት ምጣድ ወይ ከዓ ጠበስዎ። ብዘይርህራሄ ከዓ ኣካሉ ኣሕረርዎ። ቀጺሎም ከዓ ፈጪዮም ሓመድ ገበርዎ። ናብቲ ኣብቲ ከባቢ ዝነበረ ዓብይ ጫፍ ጎቦ ደብረ ይድራስ ደይቦም ከዓ ኣብ ንፋስ በተንዎ። ሃረድዎ ወገመድዎ ወዘረው ስጋሁ ከመ ኣምድ ከም ዝብል። እቶም ወተሃደራት እዚ ፈጺሞም ዘወር ምስ በሉ ናይ ቅዱስ ጊዮርጊስ ዓጽሚ ኣብ ዝዓረፉ ኣግራብ ቆጽሉን ኣእማኑን ኩሉ ቅዱስ ጊዮርጊስ ሊቀ ሰማዕታት ዝብል ጽሑፍ ተረኽበ። ሽዑ ግን ሓያል ሰማዕት ቅዱስ ጊዮርጊስ ካብ ዝተበተነሉ ተንሲኡ ነቶም ወተሃደራት ኣርከቦም ብክርስቶስ እመኑ በሎም። ንሶም ከዓ ተገረሙ እሞ ኣሚኖም ናብ ህይወት መሓሮም ተመሊሶም ማለት እዩ። እቶም 70 ነገስታት ግን ሓፈሩ። ድሕሪ 7 ዓመታት መከራ ከዓ በዛ ዕለት ምስ ብዙሕ ተኣምራት ተሰይፉ ደምን ማይን ጸባን ካብ ክሳዱ ፈሰሰ። 7 ኣኽሊላት ከዓ ተቐበለ። ብ3009 ኣከባቢ ሰማዕት ምስ ኮነ ድሕሪ ቁሩብ ዓመታት በዚ ኣብ ሃገሩ ደብሪ ሃኒጾም ዓጽሙ ኣፍሊሶም ቀደስዎ። ቅዱስ ሰማዕት ቅድሚ ሰማዕትነቱ እንተኾነ ድሕሪኡ ተኣምረኛ እዩ። ብዘመኑ ናይ ክርስቲያን ደም ካብ ዘፍሰሱ ዝነበሩ ኣራዊት ነገስታት ድማ ሓደ ዝኾነ ዲዮቅልጥያኖስ ርጉም ናይ 47 ሚልዮን ክርስቲያን ደም ኣፍሲሱ ነበረ እሞ ፈጣሪ ንናይ ሰማዕታት ደም ዝብቀለሉ ግዜ በጽሐ። ብ305 ዓመተ ምህረት ኣከባቢ ኣረሜናዊ ንጉስ ስለ ናይ ቅዱስ ጊዮርጊስ ቤተ ክርስቲያን ተኣምራት ሰሚዑ ስለ ዝነበረ ንኸፍርስዋ ሰራዊት ለኣኸ እሞ ናይቶም ሰራዊት ሓለቓ ከዓ ናብቲ ቤተ ክርስቲያን ኣትዩ ንናይ ቅዱስ ጊዮርጊስ ስእሊ ከዓ ተሳለቐሉ ኣቃለሎ። ኣብ ቅድሚኡ ንዝነበረ ቀንዴል ብሰይፊ ክሃርሞ ክብል ግን እቲ ቀንዴል ተገልቢጡ ማእከል መንበስበስቱ ሃረሞ።
ከም ዕቡድ ኮይኑ ከዓ ሞተ። ሰራዊት ከዓ እዚ ሰሚዖም ካብቲ ንጉስ ሃደሙ። እዚ ሰሚዑ ዝተበሳጨወ ዲዮቅልጥያኖስ ግን ባዕሉ ንኸፍርሶ ኸደ። ኣብቲ ቤተ ክርስቲያን ኣንፈት ምስ በጽሐ ቅዱስ ሚካኤልን ቅዱስ ገብርኤልን መጺኦም ዓይኑ ኣጥፍእዋ። ከኣቱ ኢሉ ምስ ፈተነ ከዓ ቅዱስ ጊዮርጊስ ኣብ ልዕሊ ደወሉ ለቐቐሉ። ርእሱ ሃረሞ እሞ ደንዘዘ። ናይ ብዙሓት ቅዱሳን ደም ዝሰተየ ርጉም ንጉስ ከዓ ዓቢዱ ን7 ዓመታት ርፍራፍ ክልምን ነበረ እሞ ሰይጣን ካብ ጫፍ ወርዊሩ ቀተሎ። ኣምላኽና እግዚአብሔር ኣምላኽ ካብ ሓያል ሰማዕትን ጽንዓትን ትዕግስትን ካብ በረከቱ ይኽፈለና። ኣምላኽ ቅዱስ ጊዮርጊስ ይመሃረና ኣሜን። ሚያዝያ ዕለት 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሮቆ ጻድቅ ብስሙ ንስተማሕፀነ ካብ ሕማም ወባ ከምዝሕልዎ ጎይታ ቃል ኪዳን ሃቦ በረኸት ይሕደረና። ወርሓዊ በዓላት ድማ ልበ ኣምላክ ቅዱስ ዳዊት፣ ቅዱስ ሰሎሞን ንጉስ እስራኤል፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል በረከቶም ይሕደረና። ናይ ዕለት 22 ናይ ዕለት 23 ስንክሳር ኣብዚ ይፍጸም። በረከቶም ናይ ኩሎም ቅዱሳን ይሕደረና ኣሜን። ከምኡ ድማ ናይ ዕለት 24 ስንክሳር ንቕጽል ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ በዓል አቡነ ተክለ ሃይማኖትን ቅድስት እምነ ክርስቶስ ሳምራ 24 ካህናተ ሰማይን ቅዱስ ሙሴ ጸሊሙኒ በረከቶም ይሕደረና። እንኳዕ ናብ ቅዱስ ጻና ሰማዕት ዓመታዊ ናይ ዕረፍቱ በዓል ብሰላም ኣብጽሐና። ቅዱስ ጻና ኣብ ቤተ ክርስቲያንና በዚ ስም ዝጽውዑሉ ቅዱሳት ኣለዉ። ሎሚ እነኽብሮ ግን ሰማዕት ቅዱስ ጻና እዩ። ኣብ ዘመነ ሰማዕታት ዝነበረ ቅዱስ ኤስድሮስ ዝበሃል ሕያዋይ ዓርኪ ዝነበሮ ንኽልቲኦም ኣዴታቶም ከም ዝግባእ ዘዕበየኦም ናይ 300 ክፍለ ዘመን ክርስቲያን ነበሩ። ኣብ ናይ ጉብዝና ዘመኖም ብድንግልና ኮይኖም ቅዱስ ጻና ናይ ሰራዊት ሓለቓ፣ ቅዱስ ኤስድሮስ ከዓ ልብሲ ዝቐራርብ በዓል ሞያ ነበረ። ካብ ዘእተውዎ ኣታዊ ከዓ ነታ ዕለት ትኾኖም ጥራሕ እንዳትረፉ ንነዳያን ንዝተጸገሙ ንድኻታትን ይምጽውትዉ ነበሩ። ኣብ ናይ መከራ ዘመነ ሰማዕታት እሶም ቅዱሳን ዘለውዎም ኩሉ ንነዳያን ንድኻታትን ኣካፊሎም ብክርስቶስ ስም ሰማዕትነት ምቕባል መረጹ። ኣቐዲሙ ቅዱስ ኤስድሮስ ክሳዱ ተሰይፉ ናይ ክብሪ ኣኽሊል ረኸበ። ሰማዕት ቅዱስ ጻና ከዓ ድሕሪ ዓርኩ ቅዱስ ኤስድሮስ ሰማዕት ምቕባሉ ን36 መዓልቲ ኣብ ውሽጢ ጸልማት እስር ቤት ምስ ብዙሕ ስቓይ ጸንሐ። መከራ እኳ እንተኣጽንዓሉን እንተወሰኸሉ ብሃይማኖቱ ጽኑዕ ስለ ዝነበረ ከዓ ንዕኡ ከዓ በዛ መዓልቲ ቀተልዎ። ሕያወይቲ ኣዲኡ ከዓ ወዳ ክቐተል ከሎ ኣብኡ ስለ ዝነበረት መላእኽቲ ብክብሪ ነብሱ ክዕርግዋ ከለዉ ተመልከተት። ፈጣሪ ካብ ናይዞም ሰማዕታት ክብሪ ይዓድለና፣ በረከቶም ይሕደረና ኣሜን። ሚያዝያ 24 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጻና ሰማዕት፣ ቅዱስ ሱንትዩ ሊቀ ጳጳሳት፣ ኣባ ኢድራ ናይ ደብረ ሲና ቅዳሴ ቤት። ወርሓዊ በዓላት ድማ ኣቡነ ተክለ ሃይማኖት ቅዱስ ጻድቅ፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅድስት እምነ ክርስቶስ ሰምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላሪዮስ ታላቁ ዓብይ ማለት እዩ። 24 ካህናተ ሰማይ ሱራፌል፣ ኣቡነ ዮሃንስ ጻድቅ ኢትዮጵያዊ በረከቶም ይሕደረና ኣሜን። አንቱም ደቀየ ንስኻትኩም ካብ ኣምላኺኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ይዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩምዎም ኢኹም። ንሳቶም ካብ ዓለም እዮም፣ ከም ኣዘራረበ ዓለም ከዓ ይዛረቡ ኣለዉ። ዓለም እውን ትሰምዖም ኣላ፣ ንሕና ከዓ ካብ ኣምላኽ ኢና። ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ። በረከቶም ይሕደረና ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ተረዳእነትን ናይ ቅዱሳን ጻድቃን ድማ ይረክብ ኣሜን። ስንክሳር ዘንብብ ኩሉ ድማ እውነት እግዚአብሔር ይመስገን በረከቶም ይሓድሮ። ካብኡ ከዓ ናይ ስንክሳር ናይ ቅዱሳን ገድሊ ናይ ቅዱሳን ጥንዓትን በረከትን ይሓድሮ ማለት እዩ።
ካብ ዝወደቐ ዝነጠበ ቃል ፊደል ዜማ ኩሉ ድማ ብኣፈ ቅዱሳን ድኳን መላእክቲ ተኣረመለይ ኣሜን ወኣሜን ይበሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይን ዘለለ ዕለትና ሀቤኒ ወህድግ ለና አበሳነ ወጀጋይነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ይሰመሰት አላት ነነው በርሃንን ኩሎ ክስመ ዘአኬት መንግስት ኃይል ወስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በልናቸው ድንግል በስጋችን በእግዚአብሔር ጽባሕ ሰላም ለኪ ብሩክት አት ማነሰ ብሩክ ብረከርስኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሉ ጽላሕ ፍቅር ወልድኪ ኢየሱስ ክርስቶስ ከመ ይስራልን ኃጣውኢነ ተማሂፀነ ከተማፀነ ምክንያት አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።